ካብ ስቱድዮ ኤሪ ቲቪ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 25 ሕዳር ዝተዳለወ ዜና መሰናድኦ ንፍልም ኣለና። ምሳኹም ዝጸንሕ ኣዲብ ዓብዱ እየ። ፈለማ ቀንዲ ኣርእስተ ዜና። ኣብ ሆስፒታል ሓሊበት ንግዳያት ቃጸሎን ናይ ዓጽሚ ጸገማት ዘለዎም ሕክምናዊ መጥባሕቲ ይካየድ ኣሎ። ኣብ ዞባ ማእከል ውጽኢት ሃገራዊ መርመራ ሻምናይ ክፍሊ ዝግምግም ርክብ ተኻይዱ። ኣብ ንኡስ ዞባ ጊንዳዕ ተራ ኮማዊ ኣብያተ ፍርዲ ኣብ ምፍታሕ ጉዳያትን ምስፋን ዕርቅን ተሞጊሱ። መራሕቲ ቻይናን ኪዩባን ኩሉ መዳያዊ ዝምድናታት ሃገራቶም ንምድንፋዕ ክሰርሑ ተረዳዲኦም። መንግስቲ ኢራን ኣብ ሃገሩ ዝተወልዐ ህዝባዊ ናዕቢ ቀጥታዊ ኢድ ሃገራት ምዕራብ ከም ዘለዎ ደጊሙ ወቒሱ። ደሴታውያን ሃገራት ፓሲፊክ ብሰንኪ ክሊማዊ ነውጺ ብማይ ክወሓጣ ከም ዝኽእላ ተኣሚቱ። ዝርዝራት ዜና። ብምትሕብባር ኤርትራውያንን ጀርመናውያን ክኢላታት ብሓደጋታት ሓውን መኪናን ዝተጎድኡ፣ ከምኡውን ተፈጥራዊ ናይ ዓጽምን ጭዋዳታትን ስንክልናን ዘለዎምን ዜጋታት መጥባሕቲ ኣብ ሆስፒታል ሓሊበት ይካየድ ኣሎ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ሚካኤል ተኽላይ ከቕርቦ እዩ። ኣብ ሆስፒታል ሓሊበት ብምትሕብባር ኤርትራውያንን ጀርመናውያንን ክኢላታት መጥባሕቲ ንግዳያት ቃጸሎ ከምኡውን ብሓደጋ መስበርቲ ዘጋጠሞምን ተፈጥሮኣዊ ስንክልና ዘለዎምን መጥባሕቲ ይካየድ ኣሎ። ሜዲካል ዳይሬክተር ሆስፒታል ሓሊበት ዶክተር ልኡል ባንተይርጋ ንኤሪና ኣብ ዝሃቦ ሓበሬታ፣ እቲ ዝካየድ ዘሎ መጥባሕቲ ብሓዊ ንዝነደዱ፣ ሓደጋ መኪና ንዘጋጠሞምን ተፈጥሮኣዊ ናይ ዓጽምን ጭዋዳታትን ስንክልና ንዘለዎምን ከም ዝሽፍን ብምጥቃስ፣ ንኣገዳስነት ናይቲ መደብን ዝግበር ዘሎ ምትሕብባርን ገሊጹ። እዞም ሕጂ መጺኦም ዘለዉ ናይ ጀርመናውያን ሓኻይም ናይ ነዊሕ ዝጸንሐ ምሕዝነት ዘለና፣ ከባቢ 20 ዓመት ዝገብረ እዩ። እዚኦም ሕጂ ፍሉይ ዝኾነ መጥባሕትታት ዝገብሩ እዮም። ብሰንኪ ቃጸሎ፣ ብሰንኪ ሓደጋ፣ ናይ ምጭብባጥ መሓውርን ካልእ ጉድለታትን ዘጋጥም መጥባሕቲ ዝገብሩ እዮም። እቲ መጥባሕቲ ኣዝዩ ክቡርን ኣዝዩ ግዜ ዝወስድን ብርቱዕ መጥባሕቲ እዩ። ናይ ብሓቂ ነዚ መጥባሕቲ እዚ ዝጥቀሙ ዘለዉ ቆልዑ፣ ህጻናትን ዓበይትን ክትርኢ ከለኻ ኣዚኻ ክትሕጎስ። ምኽንያቱ ቀሊል ነገር ኣይኮነን፣ ብቐሊል ዝርከብ መጥባሕቲ ኣይኮነን። ስለዚ እዞም ሰባት እዚኦም ዝገብርዎ ዘለዉ፣ እዞም ሓኻይም እዚኦም ነዚ ሆስፒታል ኣዝዩ ንህዝቢ ኤርትራ ንኹሉ ብሓፈሻ ዓብዪ ስራሕ ይሰርሑልና ኣለዉ ማለት እዩ። ክኢላ መጥባሕቲ ዓጽምን ጅማትን ዶክተር ሰለሙን ጸጋይ ድማ፣ እቲ መጥባሕቲ ኣብ ኢድን እግርን ከጋጥም ካብ ዝኽእል ናይ ዓጽሚ ምግሃጽን ምቑራጽን ንምድሓን እውን ከም ዘጠቓልል ብምሕባር፣ ሓካይም ጀርመናዊ ትካል ሃመር ፎርም ጎኒ ጎኒ እቲ ሕክምናዊ ሓገዛት ፍልጠቶም ኣብ ምትሕልላፍ ልዑል ኣበርክቶ ይገብሩ ከም ዘለዉ ኣብሪሁ። እዚ መጥባሕቲ እዚ መብዛሕትኡ ግዜ ብጣዕሚ ክቡር መጥባሕቲ ኮይኑ፣ ዳርጋ ካብ ሓደ ቦታ ናብ ሓደ ቦታ እቲ ቆርበት ጥራይ ከይኮነ እቲ ስጋ ኣመሓላሊፍካ ትገብሮ እዩ። እቲ መጉዳእቲ ብሓደጋ ክኸውን ዝኽእል መጉዳእቲ፣ ብተፈጥሮ ስንክልና ክመጽእ ዝኽእል መጉዳእቲ ንኹሉ ንምዕራይ እዮም መጺኦም። ከምቲ ዝተገልጸ እዚኣቶም ብዙሕ ተመክሮ ዘለዎም ኮይኖም በብሽዱሽተ ወርሒ ዝሕግዙና ሓኻይም እዮም። እዞም ኣብዚ ዘለዉ ኣባላት ኣድማዒ ትምህርቲ ረኺቦም ክትክእዎም ከም ዝኽእሉ ክገብሩ ከም ዘለዎም ብኡ ኣቢለ ክገልጽ እደሊ። ክኢላ ሕክምና ቃጸሎን መጥባሕትን ኣቶ ከሰተ ብርሃነን ሓላፊ ክፍሊ ቃጸሎ ኣቶ ፋሲል ገብሩን ብወገኖም፣ ኣብ ውሽጢ ክልተ ሰሙን መርመራ ካብ እተገብረሎም 161 ሕሙማት፣ ነቶም 92 ነዊሕ ሰዓታት ዝወሰደ መጥባሕቲ ከም እተኻየደሎም ብምግላጽ፣ ናይ ኤሌክትሪክ ይኹን ጋዝ ሓደጋ ንዘጋጠሞም ብቕልጡፍ ናብ ትካል ጥዕና ምውሳድ ክልመድ መኺሮም። ኣብዚ መደብ ዝሳተፉ ዘለዉ ጀርመናውያን ክኢላታት ኣባላት ሃመር ፎርም፣ ካብ 2001 ጀሚሮም እናተመላለሱ ሞያዊ ኣበርክቶን ናይ ተመክሮ ምልውዋጥን ናይ ቴክኖሎጂን ምስግጋርን ዝገብሩ ኮይኖም፣ ኣብ መጻኢ ኣብ ዓመት ክልተ ግዜ እናመጹ ክቕጽልዎ ምዃኖም ኣረጋጊጾም። ኣብ ጁባ፣ ደቡብ ሱዳን፣ ሓደጋ ኤሌክትሪክ ዘጋጠሞን ኣብዚ ቅንያት እዚ መጥባሕቲ ዝተገብረሉን ኣቶ ነጋሲ ቀለታ፣ ብዝረኸቦ ሕክምናዊ ረድኤትን ክንክንን ኣብ ጥዕንኡ ርኡይ ለውጢ ከም ዘምጸ ጠቒሱ፣ ንዝተገብረሉ ሓገዝ ኣመስጊኑ። ኣብ ዞባ ማእከል ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021-2022 ዝተመዝገበ 70.2 ሚእታዊት መጠን ምሕላፍ ዘዛኒ ክኸውን ከም ዘይግባእ ኣብ ዝተኻየደ ገምጋም ተገሊጹ። ወኪል ወሬና ናዝሬት በየን ብመልክዕ ጸብጻብ ዘዳለወቶ ትሕዝቶ ሊድያ ተኽለማርያም ከተቕርቦ እያ። ጨንፈር ሚኒስትሪ ትምህርቲ ዞባ ማእከል ንውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021-2022 ዝግምግም ርክብ ብ24፣ 25 ሕዳር ኣካይዱ። ሓላፊ እቲ ጨንፈር መምህር በላይ ሃብተጋብር ኣብ ዘስምዖ መኽፈቲ ቃል፣ ሎሚ ዓመት ዝተመዝገበ 70.2 ሚእታዊት መጠን ምሕላፍ ምስ ናይ ዝሓለፈ ዓመታት ክነጻጸር እንከሎ ዕቤት እኳ እንተረኣየ፣ ዘዛኒ ክኸውን ከም ዘይግባእ ብምጥቃስ፣ ንዝለዓለ ውጽኢት ረዚን ሓላፍነት ከም ዘሰክም ገሊጹ። ኣብቲ ጨንፈር ሓላፊ ምክትታል ሃገራዊ መርመራ ሻምናይ ክፍሊ መምህር ሳምሶም ክብሮም ኣብ ዘቕረቦ ጸብጻብ፣ ካብ ዝተፈተኑ 14,158 ተምሃሮ፣ 68.3 ሚእታዊት ደቂ ኣንስትዮ ዝርከብዎም 9,934 ከም ዝሓለፉ ብምግላጽ፣ ንዝነበረ ብልጫታት፣ ድኻማትን ብድሆታትን ኣብሪሁ። እተን ጽቡቕ ውጽኢት ዘመዝግባ ኣብያተ ትምህርቲ ክዕቅብኦ፣ እተን ድኻማት ዘርኣያ ድማ ንዝሓሸ ውጽኢት ጻዕርታተን ከሐይላ ዘዘኻኸረ መምህር ሳምሶም፣ ተምሃሮ ዘተኣማምን ፍልጠትን ብቕዓትን ሒዞም ንኽሓልፉ፣ ጠንቂ ዝተራእየ ድኻማት ተለልዩ ሓባራዊ ኣራሚ ስጉምቲ ንምትእትታው ተራ መሻርኽትን ወለድን ክዓዝዝ ጸዊዑ። ኣብ ክፍሊ ሓፈሻዊ ትምህርቲ ሓላፊ ምዘና ሃገራዊ መርመራ ሻምናይ ክፍሊ ኣቶ ሃብተ ኣስፍሃ ድማ፣ ብሃገር ደረጃን ብዞባ ደረጃን ዝተመዝገበ ውጽኢት ድሕሪ ምቕራብ፣ መጠን ምሕላፍ ካብ ናይ ዝሓለፈ ዓመት ብ5.2 ሚእታዊት ክብ ከም ዝበለ ጠቒሱ፣ ንዝቕጽል መርመራ ኩለን ኣብያተ ትምህርቲ ድኻማተን ኣነጺረን ክፍውሳን ምድላዋተን ብኣጋ ከጻፍፋን ተላብዩ። ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ብወገኑ፣ እቲ ዝተኻየደ ገምጋም ንኹሎም ዝምልከቶም ኣካላትን መሻርኽትን ንጹር ሓላፍነት ዘሰክም ምዃኑ ጠቒሱ፣ ንዝበለጸ ውጽኢትን ብቕዓትን ዕቱብ ጻዕሪ ክካየድ፣ ወለዲ፣ ተምሃሮን መምህራንን ድማ ተረኦም ከዕዝዙ ኣዘኻኺሩ። ሃማደኤ ጨንፈር ዞባ ጋሽ ባርካ ምሕያል ውዳቤታት ደቂ ኣንስትዮን ምውጋድ ሃሰይቲ ልምድታትን ኣተባባዒ ስራሕ ከም ዝዓመመ ብ23፣ 24 ሕዳር ኣብ ከተማ ባረንቱ ዘካየዶ ገምጋም ተሓቢሩ። ሓላፊት እቲ ጨንፈር ወይዘሮ ይሕደጋ ዮሃንስ ኣብ ዘቕረበቶ ጸብጻብ፣ ምስ መሻርኽቲ ኣካላት ብምውሃድ ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመን ክሽቦን ድማ ብፍላይ ንምግታእ ኣብ ምብራኽ ንቕሓት ዘተኮረ ኣድማዒ ስራሕ ከም ተሰላሰለ ብምጥቃስ፣ ተጠቃምነት ደቂ ኣንስትዮ ኣብ ኣገልግሎት ጥዕናን ትምህርትን ክብ ከም ዝበለን ሞያዊ ዓቕሚ ደቂ ኣንስትዮ ንምምዕባል ስልጠናታት ከም ተዋህበን ኣረዲኣ። ቁጠባዊ ዓቕሚ ማሕበር ንምዕባይን ምንጪ ኣታዊታት ኣባላት ንምውሓስን ገና ጻዕሪ ዝሓትት ዕዮ ብምዃኑ ልዑል ኣድህቦ ተዋሂቡ ከም ዝስርሓሉ ዝሓበረት ወይዘሮ ይሕደጋ፣ ደቂ ኣንስትዮ ተበጺሑ ንዘሎ ምዕባለ ብምዕቃብ ንዝበረኸ ስራሕ ብውጥንን ትግሃትን ክሰርሓ ኣዘኻኺራ። ሓለፍቲ ሃማደኤ ኣብ ንኡስ ዞባታት ብወገነን ንቕሓት ሕብረተሰብ ክብ ንምባል ዝተኻየደ ሰሚናራትን ጎስጓሳትን ዘመስገን ውጽኢቱ ከም ተረኽቦ ብምሕባር፣ ኣታዊታት ማሕበር ንምዕባይ ኣብ መጻኢ ብንጥፈት ከም ዝስራሕ ኣረጋጊጸን። ኣብ መወዳእታ ኣብ ስራሕ ንዘጋጥም ጸቕጥን ኣፈታትሕኡን ከምኡውን ምሕደራ ገንዘብ፣ ኣተሓሕዛ ሰነዳትን ሕሳባትን ዝምልከት ኣስተምህሮ ተሳተፍቲ ተዋሂቡ። ኣብ ንኡስ ዞባ ጊንዳዕ ዝርከባ ኮማዊ ኣብያተ ፍርዲ ጉዳያት ኣብ ምስላጥን ብዕርቂ ኣብ ምድቃስን ዝምስገን ንጥፈታት የሰላስላ ከም ዘለዋ ተገልገልቲ ገሊጾም። እቶም ወሃብቲ ርእይቶ፣ ህዝቢ ኤርትራ ዘጋጥም ግርጭታት ኮነ ዘይምርድዳእ ብዕርቂ ኣብ ምፍታሕ ስልጡን ባህሊ ከም ዘለዎ ጠቒሶም፣ እዚ ኣገባብ እዚ ክቕጽልን ክሰርጽን ተራ ኮማዊ ኣብያተ ፍርዲ ዓቢ ከም ዝኾነ ሓቢሮም። ኣብ ከባቢኦም ኮማዊ ኣብያተ ፍርዲ ቅድሚ ምቋምን ጉዳያቶም ንምፍታሕ ንዘሕለፍዎ ሃልኪ ብምዝካር ድማ፣ ኣብዚ እዋን እዚ ጉዳያቶም ብቐረባን ባዕላቶም ዝመረጽዎም ደያኑን ብሽምግልናን ክፍታሕ ብምኽኣሉ ዕጉባት ምዃኖም ኣብሪሆም። ኮማዊ ኣብያተ ፍርዲ ኣብ ዝንቀሳቐስ ንብረት ክሳብ ናይ 100,000 ናቕፋ፣ ኣብ ዘይንቀሳቐስ ንብረት ከኣ ክሳብ ናይ 150,000 ናቕፋ ናይ ምድናይ ስልጣን ከም ዘለዎ ዝሓበሩ ደያኑ ብወገኖም፣ መብዛሕትኡ ዝቐርብ ጉዳያት ብዕርቂ ከም ዝፍታሕ ብምግላጽ፣ ኣብዚ ዓመት እዚ ካብ ዝቐረበ 85 ጉዳያት እቲ 65 ሚእታዊት ብዕርቂ ከም ዝደቀሰ ከም ኣብነት ጠቒሶም። ንሳቶም ኣስዒቦም፣ ዜጋታት ንክብርታት ሕብረተሰብ ኤርትራን ንሕጊ እንዳባን ሕላገቶም ገይሮም ኣብ ምህዳእ ጉዳያት ብዝለዓለ ክደፍኡሉ ጸዊዖም። ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ ሸውዓተ ኮማዊ ኣብያተ ፍርዲ ኣለዋ። ነበርትን ምሕዳር ከባቢ ነፋሲት ኣብ ምዕቃብ ማይን ሓመድን፣ ምስሳን ሃብቲ ገረብ፣ ምፍዋስ ማይ ኩዕታትን ምጽራግ ጽርግያታትን ዘተኮረ ኣድማዒ ወፈራታት ልምዓት የሰላስሉ ኣለዉ። ኤሪና ዝተወከሰቶም ወፋሮ ኣብ ርእሲ ከባቢኦም ንምርጋእን ሓምላይ ንምልባስን ዘካየድዎ ጻዕሪ፣ ኣብ መስመር ኣስመራ ባጽዕ ንተሽከርከርቲ ዘሸግር ኣእማንን ሓመድን ምእላይ፣ ከምኡውን ብድበት ዝተዓብሰ ካናለታት ምጽራግ ዘጠቓልል ስራሕ ይዓሙ ከም ዘለዉ ሓቢሮም። ኣብቲ ካብ ፈለማ ወርሒ ሕዳር ዝሰላሰል ዘሎ ወፈራ መዓልታዊ ልዕሊ 300 ጉልበት ሰብ ይሳተፍ ከም ዘሎ ዝገለጸ ኣመሓዳሪ ምሕዳር ከባቢ ነፋሲት ኣቶ ሓሰን መሓመድ ሓሰን፣ ንተራ ኣብ ሕሩም ሃገራዊ ሕዛእቲ ዝነጥፉ ኣባላት ሓለዋ ኣግራብ ሞጊሱ። ካብቲ ብ2021 2022 ዝተተኽለ ልዕሊ 30,000 ፈልስታት ኣስታት 20,000 ጸዲቑ ኣብ ጽቡቕ ኩነታት ከም ዝርከብ ጠቒሱ ድማ፣ ቀላሚጦስ ከምቲ ዝድለ ስለ ዘይጸደቐ ብክኢላታት ክጽናዕ ጸዊዑ። ኣቶ ሓሰን ኣብ መወዳእታ በቲ ህዝባዊ ወፈራታት ኣብ 2021 ልዕሊ 20,000 ሜትር ቅናታዊ ዛላን ኣስታት 400 ሜትር ኪዩብ ከትርታትን፣ ኣብ 2022 ድማ ልዕሊ 93,000 ሜትር ቅናታዊ ዛላን ልዕሊ 500 ሜትር ኪዩብ ከትርን ክስራሕ እንከሎ፣ ንፈልስታት ዘገልግል 50,000 ጎዳጉዲ ከም ተኳዕተ ብምሕባር፣ ዛጊት ተመዝጊቡ ንዘሎ ኣተባባዒ ስራሕ ብዝለዓለ ክቕጽልዎ ምዃኖም ኣረጋጊጹ። ምሕዳር ከባቢ ነፋሲት ካብ ከተማ ጊንዳዕ ንሸነኽ ደቡብ 23 ኪሎ ሜትር ርሒቑ ይርከብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መራሕቲ ቻይናን ኪዩባን ሎሚ 25 ሕዳር ኣብ ከተማ ቤጂንግ ኣብ ዘካየድዎ ርክብ፣ ኩሉ መዳያዊ ዝምድናታት ሃገራቶም ንምድንፋዕ ክሰርሑ ኣብ ምርድዳእ በጺሖም። ክልቲአን ሃገራት ኣብ ምዕባል ቁጠባ ብሓፈሻ፣ ቱሪዝም፣ ንግድን ወፍርን ድማ ብፍላይ ክተሓጋገዛ ምዃነን ኣብቲ ርክብ ኣፍሊጠን። ፕረዚደንታት ሺ ጂንፒንግን ሚጉዌል ዲያዝ ካነልን ብዘይካዚ ኣብ ምውሓስ ዞባውን ኣህጉራውን ጸጥታ ብሓባር ከም ዝሰርሑ ገሊጾም። ፕረዚደንት ኪዩባ ኣቐዲሙ ምስ ፕረዚደንታት ሩስያን ቱርክን ተራኺቡ ኣብ ተመሳሳሊ ጉዳያት ከም እተዘራረበ ይዝከር። መንግስቲ ኢራን ኣብ ሃገሩ ዝተወልዐ ህዝባዊ ናዕቢ ቀጥታዊ ኢድ ሃገራት ምዕራብ ከም ዘለዎ ደጊሙ ወቒሱ። ሃገራት ምዕራብ ነቲ ኣብ ዝተፈላለየ ከተማታት ሃገሩ ተወሊዑ ዘሎ ናዕብን ዕግርግርን ንምጉሃር ንወደብቱ ገንዘባውን ስለያውን ደገፋት ይገብራ ምህላወን እዩ መንግስቲ ኢራን ዝገልጽ ዘሎ። እቲ ውዲት መቐጸልታ ናይቲ ብልዕሊ ኢራን ክግበር ዝጸንሐ ፖለቲካውን ቁጠባውን ሽርሕታት ምዃኑ ዝገለጸ ሚኒስትሪ ጉዳያት ወጻኢ ሃገር፣ ነቲ ናዕቢ ኣብ ልዕሊ ዝወደቡ ዘለዉ ወገናት ከቢድ መቕጻዕቲ ከም ዝብይን ከጠንቅቕ ጸኒሑ ኣሎ። ኣብ ኢራን ብቕትለት ሓንቲ መንእሰይ ዝተበገሰን ነዋርሕ ዝቐጸለን ናዕብን ዕግርግርን ናብ ዝተፈላለየ ከባቢታት ሃገር ከም ዝለሓመ ዝጠቕሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍአ የረድኡ። ሃገራት ምዕራብ በዚ ገና ዝቕጽል ዘሎ ናዕቢ ኣሳቢበን ኣብ ልዕሊ ኢራን እገዳታት የጽንዓ ብምህላወን፣ ምስ ኢራን ዝጸንሐን ኩሉ መዳያዊ ዘይምቅዳው ዝኸፍአ ኣንፈት ክሕዝ ከም ዝኽእል ይጥቀስ። ግዳማዊ ምትእትታው ቀንዲ ጠንቂ ሕንፍሽፍሽ ሓያሎ ሃገራት ኮይኑ ከም ዘሎ ጸብጻባት የረድኡ። ደሴታውያን ሃገራት ፓሲፊክ ብሰንኪ ክሊማዊ ነውጺ ኣብ ዝመጽእ 20 ዓመታት ብማይ ክወሓጣ ከም ዝኽእላ ክኢላታት ኣከባቢ ኣጠንቂቖም። ምልኣት ውቅያኖሳትን ባሕርታትን እናወሰኸ ኣብ ዝመጸሉ ዘሎ እዋን፣ እተን ሃገራት በቲ ተርእዮ ብቐዳምነት ካብ ዝጥቅዓ ምዃነን ዝጠቐሱ እቶም ክኢላታት፣ ነበርተን ንምግዓዝ በብእዋኑ ስጉምቲ ክውሰድ ኣተሓሳሲቦም። ፊጅን ቱቫሉን ብሰንኪ እቲ ክሊማዊ ክስተት ሕልፊ ካልኦት ደሴታውያን ሃገራት ክህሰያ ከም ዝኽእላ እዩ ዝግለጽ ዘሎ። ተዛማዲ ትሑት መጠን ክሊማዊ ነውጺ ዝስዕባ ደሴታውያን ሃገራት ፓሲፊክ፣ ብደረጃ ዓለም ካብ ዝኽሰት መጠን ትፋእ በከልቲ ጋዛት 0.03 ሚእታዊት ጥራይ ከም ዝኽትላ ጸብጻባት የረድኡ። ደሴታውያን ሃገራት ጥራይ ዘይኮና፣ ኣብ ገማግም ማያዊ ኣካላት ዝተደኮና ሓያሎ ከተማታት ዓለም እውን ኣብ ዝመጽእ ቀረባ ግዜ ሓደጋ ምጥሓል ከጋጥመን ከም ዝኽእል ክሕበር ጸኒሑ ኣሎ። ብሰንኪ ክሊማዊ ዋዒ መጠን ምምካኽ በረድ እናዛየደ ብምምጽኡ፣ ምልኣት ማያዊ ኣካላት ዓለምና ልዕሊ ዝኾነ ካልእ እዋን ወሲኹ ከም ዘሎ እዩ ዝጥቀስ። ኣባል ሃገራት ኤውሮጳዊ ሕብረት ነቲ ብልዑል መጠን ንሂሩ ዘሎ ዋጋ ባህርያዊ ጋዝ መግትኢ ንምግባር ትማሊ 24 ሕዳር ዘካየዶ ኣኼባ ብዘይ ፍረ ከም ተበተነ ተቓሊሑ። ኮሚሽን ኤውሮጳ ን1 ሜጋዋት ሰዓት ብሕሳብ 275 ዩሮ ክዕደግ ዝብል ናይ ዋጋ ገደብ እዩ ኣሚሙ። 15 ኣባላት ሕብረት ነቲ ናይ ዋጋ ገደብ እኳ ደገፈን እንተገለጻ፣ ዛጊት ኣብ እታው ባህርያዊ ጋዝ ሩስያ ልዑል ምርኮሳ ዘለወን ጀርመንን ሆላንድን ዝርከበን ሃገራት ግን ኣብቲ ጉዳይ ዘለወን ስክፍታታት ብምግላጽ ተቓዊመንኦ። በዚ ምኽንያት ኤውሮጳ ሕብረት ኣብቲ ጉዳይ ተወሳኺ ዝርርብ ክካየድ ንዝመጽእ ወርሒ ታሕሳስ ቆጸራ ሒዙ ኣሎ። ኤውሮጳ ሕብረት ብጉዳይ ዩክሬን ኣሳቢቡ ብልዕሊ ሩስያ ድሕሪ ዝወሰኖ እገዳታት፣ ሩስያ ተጻረርቲ ዝበለተን ሃገራት ዝገብርኦ ሸመተ ነዳድን ባህርያዊ ጋዝን ብባጤራኣ ማለት ሩብል ክኸውን ምውሳና ዝዝከር እዩ። እዚ ድማ ንዋጋ ባህርያዊ ጋዝ ኣብ ኤውሮጳዊ ሕብረት ብምንሃር ንቁጠባዊ ዝቕባበ እቲ ዞባ ከም ዘጋደዶ እዩ ዝግለጽ። ሩስያ ብተወሳኺ ኣብ ልዕሊ ዋጋ እታዊ ባህርያዊ ጋዝ ገደብ ክግበረሉ ዝወሰና ሃገራት ኤውሮጳ እትገብሮ ሰደድ ነዳዲ ክተቋርጾ ምዃና ኣጠንቂቓ ብምህላዋ፣ እቲ ጉዳይ ንኤውሮጳ ሕብረት ናብ ዝኸፍአ ቁጠባዊ ቅልውላው ከይሸሞ ከም ዘስግእ እዩ ዝሕበር ዘሎ። ኣፈኛ ሚኒስትሪ ጉዳያት ወጻኢ ሩስያ ኣብ ዝሃበቶ መግለጺ፣ እቲ ናይ ገደብ ዋጋ እማመ ተግባራዊ ምስዝኸውን፣ ኣህጉራዊ ዕዳጋታትን ናይ ቀረብ ሰንሰለትን ብኸቢድ ብኣሉታ ከም ዝጽሎ ኣረዲኣ። ኣብ ቡርኪና ፋሶ ሽበራዊ መጥቃዕትታት ብዝፈጠሮ ስግኣት ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ክእለዩ ተገዲዶም ከም ዘሎ መንግስቲ ቡርኪና ፋሶ ገሊጹ። በቲ ኣብታ ሃገርን ጎረባብታን እናዛየደ ዝመጸ ምንቅስቓስ ሽበራውያን ጉጅለታት ልዕሊ 5700 ኣብያተ ትምህርቲ ከም ተዓጽዋ ዘነጸረ እቲ ሓበሬታ፣ ብሰንኩ ልዕሊ 28,000 መምህራን ብኣሉታ ከም ተጸልዉ ኣረዲኡ። ብሰንኪ ተደጋጋሚ መጥቃዕትታት ጸጥታ ዞባ ምዕራብ ኣፍሪካ ብሓፈሻ፣ ቡርኪና ፋሶ ትርከቦ ዞባ ሳሕል ድማ ብፍላይ እናንቆልቆለ ይመጽእ ከም ዘሎ ዝጠቕሱ ጸብጻባት፣ ህጻናት ኣዴታትን ቀንዲ ተሃሰይቲ ምዃኖም ይሕብሩ። ኣብ ቡርኪና ፋሶ ልዕሊ 9 ዓመታት ኣቑጺሩ ብዘሎ ተርእዮታት ሽበራ ልዕሊ 2000 ሰባት ክቕተሉ እንከለዉ፣ ኣስታት 2 ሚልዮን ከም እተመዛበሉ ውድብ ሕቡራት ሃገራት ምግላጹ ዝዝከር እዩ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዞባ ሳሕል እናዛየደ ዝመጽእ ዘሎ ሽበራዊ ተግባራት ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ። ቱርኪ ብልዕሊ ኣብ ሶርያ ዝርከብ ዒላማታት ዕጡቓት ኩርዳውያን ዘካየደቶ ደብዳብ ነፈርቲ ኲናት ኣብ ልዕሊ ኣብታ ሃገር ተዋፊሮም ዘለዉ ኣባላት ሰራዊት ሃገሩ ቀጥታዊ ስግኣት ከም ዝነበሮ ሚኒስትሪ ምክልኻል ኣሜሪካ ፔንታጎን ትማሊ 24 ሕዳር ኣተሓሳሲቡ። ቱርኪ ነቲ ወታደራዊ ወፍሪ ክተካይድ ዝደፋፍኣ ጸጥታዊ ስግኣት ኣሜሪካ ከም ትግንዘቦ ዝሓበረ ኣፈኛ ፔንታጎን፣ እንተኾነ ግን ኣብ ልዕሊ ሽበራዊ ጉጅለ ዳዕሽ ንዝተረኽበ ዓወታት ኣብ ሓደጋ ዘውድቕ ምዃኑ እዩ ገሊጹ። ኣሜሪካ ልዕሊ 900 ወታደራት ዝሓቖፈ ሓይሊ ኣብ ሶርያ ኣዋፊራ ከም ዘላ እዮም ወግዓውያን ጸብጻባት ዘነጽሩ። ኣሜሪካ ነዚ መግለጺ ተውጽእ ዘላ፣ እቶም ብኣኣ ዝድገፉ ዕጡቓት ሶርያውያን ኩርዳውያን፣ ቱርኪ ኣብ ልዕሊ ዒላማታቶም ተካይዶ ዘላ ደብዳብ ንምሩኻት ዳዕሽ ንዝግበር ሓለዋ ብኣሉታ ጸልይዎ ከም ዘሎ ኣብ ዝሕብሩሉ ዘለዉ እዩ። መንግስታት ሩስያ፣ ሶርያን ዒራቕን ብወገኖም ነቲ ቱርኪ ኣብ ሶርያን ዒራቕን ዘካየደቶ ደብዳብ ኮኒኖሞ እዮም። ፕረዚደንት ቱርኪ ረሲፕ ጣይብ ኤርዶጋን ሃገሩ ተፈጢሩ ዘሎ ጸጥታዊ ስግኣት ክሳብ ዘየብቅዐ ኣብ ውሽጢ መሬት ሶርያ ተካይዶ ዘላ ወታደራዊ ወፍሪ ብዝሓየለ መልክዑ ከም እትቕጽሎ ምግላጹ ዝዝከር እዩ። ነዚ ሰዓት ዝተዳለወ ሓፈሻዊ ዜና መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ኣብ ሆስፒታል ሓሊበት ንግዳያት ቃጸሎን ናይ ዓጽሚ ጸገማት ዘለዎምን ሕክምናዊ መጥባሕቲ ይካየድ ኣሎ። ኣብ ዞባ ማእከል ውጽኢት ሃገራዊ ምርመራ ሻምናይ ክፍሊ ዝግምግም ርክብ ተኻይዱ። ኣብ ንኡስ ዞባ ጊንዳዕ ተራ ኮማዊ ኣብያተ ፍርዲ ኣብ ምፍታሕ ጉዳያትን ምስፋን ዕርቅን ተሞጊሱ። መራሕቲ ቻይናን ኪዩባን ኩሉ መዳያዊ ዝምድናታት ሃገራቶም ንምድንፋዕ ክሰርሑ ተረዳዲኦም። መንግስቲ ኢራን ኣብ ሃገሩ ዝተወልዐ ህዝባዊ ናዕቢ ቀጥታዊ ኢድ ሃገራት ምዕራብ ከም ዘለዎ ደጊሙ ወቒሱ። ደሴታውያን ሃገራት ፓሲፊክ ብሰንኪ ክሊማዊ ነውጺ ብማይ ክወሓጣ ከም ዝኽእላ ተኣሚቱ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት።